ክብረይ ኣሕሊፈ ሂበ። ሓቀኛ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ ሓደ ቪድዮ ኣውፅኤ ነይረ። እቲ ጉዳይ ኩልና ፈሊጥናዮ ኣለና። ዘሐጉስ ነገር ግን ተወዲኡ ናብ ህዝቢ ዘብጻሕኽዎ ጉዳይ ኩሉ ተባሂሉስ ብሰላም ተዛዚሙ ኣሎ። ኣነ ምስ ዝኾነ ሰብን ቻነልን ጽልእ ክህልወኒ ኣይደልን እየ። ቅዱስ ቅነ ሃልይኒ ክሰርሕ ተዘይኮይኑ፣ ሰብ ድማ ባዕሉ ግምት ኣይሃብ፣ ደስ ዝብል ነገር እውን ኣይኮነን። ነቲ ጉዳይ ተፈቲሑስ ስርሐይ ጀሚረ ብምህላወይ እዚ ጉዳይ በዚ ተብቅዐ ዝበለጸ እዩ። ካብ ሎሚ ኣምላኸይን ህዝበይን ሒዘ ክሰርሕ እየ። እዚ ኩሉ ሳላ መን? ሳላ ህዝብን ሳላ ገለ ለባማት ሰባትን። ካብ ልበይ ድማ ከመስግን ይፈቱ። ስለቲ ናብ ሰማዕቲ ብስምዒት ዘውጻእኽዎ መልእኽቲ ንኹሉ ህዝቢ ይቕሬታ ይሓትት። ከም ስነ ጥበባዊ ባዕለይ ክፈትሖ ይግባኣኒ ነይሩ። ስለ ዝኸበደኒ ተዛሪበ ፍታሕ ምርካበይ ድማ ካብ ልበይ ተሓጒሰ። ናብ ዝፈትዎም ሰማዕተይ ምምላሰይ ከኣ ተመስገን ፈጣሪ ኢለ። ፍቕሪ መሪጸ ኣለኹ፣ ዕላማ እዛ መደብ እውን ፍቕሪ ስለ ዝኾነ። ሰብ ግን እዚ ጉዳይ ምስ ዝኾነ ቻነል ከተኣሳስሮ ኣይደልን እየ፣ ናይ ውልቀ ሰባት ጸገም ስለ ዝኾነ። ንሎሚ ድማ ሓንቲ መሃሪት ዛንታ ሒዘልኩም መጺአ ኣለኹ። ተመሊሰኩም ኣለኹ ዝኸበርኩም ሰማዕቲ። ኣብ ዝሓለፈ ዝተፈላለየ ሓቀኛ ዛንታ ናብ ህዝቢ ከቕርብ ቀንየ ነይረ። ሓቀኛ ዛንታ ናይ ሓንቲ ሓፍትና ናባኹም ከብላ እየ፣ ሰሚዕኹም ርእይቶኹም ምሃብካ ኣይትሕመቑ። ናብ ዝኸበርካ ያዕቆብ ዳዊት፣ እዛ ደብዳቤ ናባኻ ክጽሕፋ ከለኹ ቁስሊ ውሽጠይ ሰብ ሰሚዑ ክድንግጸለይ ዘይኮንኩ ደልየ፣ ዛንታይ ተነቢቡ ኣሕዋተይ ካባይ ተማሂረን ብዙሕ ትምህርቲ ክቐስማ፣ ኣየን የጸብቐለን ኣየን ከየኽፍኣለን ፈልየን ክፈልጣ እዩ ዕላማይ። ስመይ ኣይትንገረለይ፣ ዘለኹዎ ቦታ እውን ዓቅበለይ። ኣብ ከቢድ ዋጽዓ ዘለኹ ሓፍትኹም ምዃነይ ግን ንሰማዕተይ ኣብጽሓለይ። ዛንታ ሓፍትና ከምዚ ኢሉ እዩ ዝጅምር። ስመይ ዓቅበለይ ስለ ዝበለትኒ ክዕቅበላ መሪጸ ኣለኹ። ስለምንታይ ስማ ክዕቀበላ ትሓተኒ ኣላ ኢለ ሓሲበ ከይወዳእኹ ትሕት ኢለ ከንብብ ምስ ጀመርኩ መሪር ዛንታ ከም ዘለዋ እየ ገሚተ። እንታይ ኮን እዩ ዛንታ ናይዛ ሓፍትና? እስከ ሓቢርና ዛንታ ንስምዓዮ። ኣብ ሓንቲ ሃገር ካብ ሃገራት ኤውሮጳ ዝቕመጥ ሓፍትኹም እየ። ዕድመይ 25 ዓመት ኮይኑ ኣብ ስደት ድማ 4 ዓመት ገይረ ኣለኹ። ካብ ኤርትራ ብንእሽተይ ወጽየ። ኣብ ሱዳንን ኢትዮጵያ እውን 3 ዓመት ተቐሚጠ ነይረ። እቲ ቀንዲ ዛንታይ ባሕሪ ሰጊረ ኤውሮጳ ምስ ኣተኹ እዩ ዝጅምር። ኣብ ካምፕ ተዓቒበ ትምህርተይ እንዳወሰድኩ ምስ ሓደ ወዲ ይላለየልኩም። ሽሙ ኣይገልጾን እየ። ጆሲ ግን ንበሎ። እዛ ስም ኣባይ ገለ መግለጺ ስለ ዘለዋ እየ ዝጥቀመላ ዘለኹ። ምስዚ ወዲ ብሓንሳብ ናብ ውዑይ ፍቕሪ ንኣትወልኩም። ፍቕሪ ፋልማየይ ብምንባሩ መትሓዚ እዩ ተሳኢኑኒ። ልዕሊ ዓቐን እየ ከኣ ኣፍቂረዮ። ንሱ ዝበለኒ ኩሉ ይትግብሮ፣ ኣብ ዝበለኒ ከኣ ይኸዶ። በቃ ዳርጋ ጊላ ናቱ እየ ተቐይረ። መጀመርታ ኣነ ኣብ ፍቕሪ ክሳብ ዝወድቀሉ ፈጣሪተይ ክብለኒ ከማን ኣይሓፈረን። በተን መታለልቲ ቃላቱ ገይሩ ኣለኹልኪ፣ ንስኺ ንግስተይ፣ ንስኺ ህይወተይ ወዘተ እንዳበለ ነብሰይ ኣረሲዑኒ። ጆሲ ጨካን ምዃኑ ኣይፈልጦን ነይረ። ሓንቲ መዓልቲ እውን ንኸምኡ ኣይገመትክዎን። ጆሲ ግን ጨካን እዩ። ናይ ሰብ ፍጥረት ዘይብሉ ኣረሜን። ኩለን ኣዋልድ ኣብዛ መደብ ይኹን ኣብ ካልእ ተጠሊመ ክብላ ኣይሰምዐን እየ። ናተይ ግን ፍሉይ እዩ። ተጠሊመ ጥራይ እንተዝኸውን ከም ሰበይ ምተቐበልክዎ። ናይ ጆሲ ዳሕራይ እዩ ዝገድድ። ኣብ ፍቕሪ ምስ ኣተና ብዙሕ ብኣካል ኣይንራኸብን ነይርና። ኣብ ሓደ ከተማ ስለ ዘይንቕመጥ ቀጻሊ ብቴሌፎን እንዳተራኸብና ኢና ነዕልል። ብዙሕ ክነዕልሎ ዝግበአና ነገራት ከሎ ኣብ ዘይተደለየ ሓሸውየ ኣቲና ሃተፍ ክንብል ንምስን ንሓድርን። በቃ ኩሉ ዕላላትና ምስ ሴክስ ዝተኣሳሰር እዩ። ንዓይ ኣይርድኣንን ነይሩ። ድሌቱ ከማልእ ኢለ እምበር ኣነ ከምኡ ዓይነት ሰብ ኣይነበርኩን። ምናልባት ከም ድላዩ እንተዘይኮይነሉ ይጸልኣኒ ዶ ዝብል ዓሻ ፍርሒ ስለ ዝነበረኒ ምስኡ ኣብ ዘይኣምነሉ ኣርእስቲ ሃተፍ ይብል። ንሱ እውን ስለ ዝመዝመዘኒ ኣነ ዘይቅበሎ ነገራት ክገብር ኣይፈርሕን እዩ፣ ኣይሓፍርን እዩ። ዋላ ከይፈተኹ ከም ዝቕበሎ ስለ ዝፈልጥ። ብኸምዚ እንዳቐጸልና ከለና ሓደ ለይቲ ደዊሉ ከም ቀደሙ ደስ ዘይብለኒ ዘረባ ጀመሮ። ኣታ ጆሲ ሓወይ፣ እንታይ ኮንካ ኢኻ ግን ከምዚ ጥራይ ተዕልል? በጃኻ ካልእ ነዕልል። ተፍቅረኒ እንተኾንካ ከም ተፍቅረኒ ዘይትገልጸለይ? ብዛዕባ መጻኢና ኣብ ክንዲ ንሕንጽጽ ስቕ ኢልና ኣብ ዘየድሊ ኮለል ንብል ኢለዮ። ኣትሪረ እየ ተዛሪበዮ። ክጽለል ደልዩ። ንምንታይ ከምኡ ዝበልክኒ? ንስኺ እንታይ ዓይነት ፋራ ኢኺ? እዚ ዶ ገለ ዶ? ንሱ ከሎ በደለኛ ተገምጢለ ኣነ ኣቃባጢረሉ። ብኽንደይ ግድን እውን ተዓሪቐዮ። ነዛ ነብሰይ ንሱ ገዲፍዋ ሰብ ከም ዘይትኸውን ሓንሳብ ኣእሚነያ እየ። ከም ገለ ኢሉ ክፍለየኒ እንተ ኢሉ ነዛ ዝብሎ እዩ ዝጠፍኣኒ። ኡፍ፣ ክዛረበሉ ከማን ሕፊርኒ። እታ መዓልቲ ክዝክራ ከለኹ ነብሰ ስጋይ ዝግፈፍ። ሰዓት 1 ናይ ለይቲ ኣቢሉ ይኸውን ክነዕልል ኣምሲና፣ ናፊቐኪ ኣለኹ ቪድዮ ክፈትዮ ይብለኒ። ኣነ ድማ ጸገም የለን ኢለ ቪድዮ ከፊተሉ። ንስኻ ድማ ክፈት ተበልክዎ ናተይ ካሜራ ተበላሽዩ እዩ ዘሎ ኢሉ ኣመኽንዩለይ። ኣሚነዮ። ናተይ ጥራይ ከፊተሉ እንዳዕለልኩ ከለኹ ሃንደበት ዘሰንበደኒ ዘረባ ተዛሪቡኒ። እንታይ ኢልኒ መሲልኩም? ክዳንኪ ኣውጽእዮ፣ ጥራሕኺ ኩኒ ኢልኒ። ካብ ልበይ ሰንቢደ። ኣይከውንን እዩ ምስ በልክዎ፣ ኣነ ኣፍቃሪኺ ዘይኮንኩን፣ ንምንታይ ድሌተይ ዘይትርድእለይ ኢሉ ኣንጸርጺሩ ሞባይል ዓጽዩኒ። ሰሙን ምሉእ ቴሌፎን ምቕባል ምስ ኣበየኒ ጽልል ተሰሪሐ። ኣብ ዝኣትዎ ጠፊኡኒ ሕማቅ ቀንየ ብጽምዋ ተገሪፈ። ድሕሪ ክንደይ ምድዋል ተቐቢሉ ገኒሑኒ። ጽቡቕ፣ ይቕሬታ ምባልኪ ኣይጸላእክዎን። ድሕሪ ሕጂ ግን እስኺ ዝበልክኒ ክገብሮ ኣለኒ፣ ኣነ ዝበልኩኺ ኸኣ ክትገብርዮ ኣለኪ። ፍቑራት ማለት ደኣ እንታይ ድዩ ትርጉሙ ኢልኒ። ፈሪሐ ብዘይ ዘረባ ሓራይ ኢለዮ። ክዳውንትኺ ኣውጽእዮ ምስ በለኒ እውን ኣውጽኤ ጥራሐይ ኮይነሉ። በስመ ኣብ፣ ክዝክሮ ከለኹ እንድዩ ነብሰይ ከም ገለ ዝገብረኒ ዘሎ። ብድሕሪኡ ብዙሕ ይዛረብ ነይሩ። ከም ገለ ክብል ሄድፎን ገይረ ስለ ዝነበርኩ ድምጺ ካልኦት ሰባት ሰሚዐ። ምስ ኣዕሩኽቱ ይርእየኒ ከም ዘሎ ኣይተጠራጠርኩን። ቀልጢፈ ኸኣ ነቲ ቪድዮ ዓጽየዮ። 20 ደቂቕ ዝኸውን ግን ንኽብረይ ኣብ ዋጋ ዕዳጋ ኣእትየዮ። ሕሰብዎ፣ ማዕረ ክንደይ ተዳሂለ ነይረ ንነብሰይ ክዝክራ ከለኹ ይንዕቓ ኣለኹ። እሞ ድማ ንሓደ ዘይረብሕ ሰብ ማዕረ ክንድዚ ኣነ ምዃነይ ረሲዐ ምሉእ ክብረተይ ኣብታ ምሸት ሸይጠሉ። ክገርመኩም፣ ካብታ ሕፍረተይ ዝረኣየኒ መዓልቲ ጀሚሩ እተን ዝነበርኦ ውሑዳት ክብረት እውን ኣጥፊእወን። ንስኺ ደኣ ሓንቲ ሸርሙጣ እንዲኺ። ንስኺ ደኣ ኣይ ከምዚ እንዲኺ። ንኻልእ ሰባት ከኣ ከምኡ ቪድዮ ትኸፍትሎም ትኾኒ። ፈኳስ፣ ከምዚ እዚ ብለኒ ነይሩ። ከዋርደንን ብኽብረይን ክጻወትን ጀሚሩ። ሓደ መዓልቲ ደፊረ ስዲ ምዃኑ ምስ ገለጽኩሉ፣ ሓንቲ ቪድዮ ሰዲድለይ። እታ ቪድዮ ከፊተ ተረኣኽዋ። እታ ድርባይ ነብሰይ ብዘይ ክዳን ሕፍረታ ቀሊዓ ከሎ ዘርኢ ቪድዮ እዩ ነይሩ። ብኣውያት ገዛይ ነቕኒቐዮ። ስምዕኒ፣ ካብ ሎሚ ዝኾነ ኢልኪ ምስ ትዳፈርኒ፣ እዚ ስእልኺ ኣብ ፌስቡክ ክዝርግሖ እየ። ከምዚ ኢሉ ኣፈራሪሑኒ። ሕጂ ባቡር ጌርኪ ምጽኒ ይብለኒ ይኸዶ። ክብሪ ዘይብሉ ቅነ ይቐኒ። በቃ፣ ከም ገለ ሓንቲ ድርባይ መጻወቲ ገይሩ ወሲድኒ። እዚ ዝበልክዮ ኣይከውንን እንተ ኢለዮ ኸኣ፣ ነታ ሓንቲ ዝጥቀመላ መፍርሒ እንዳገበረ ነብሰይ ከም ዝጸልእ ገይሩኒ። ሕሰብዎ፣ 2 ዓመት ምሉእ ብኸምዚ ተሳቕየ። ገንዘብ ክንድዚ ኣምጽለይ ይብለኒ። ካብ ኣሕዋተይን ካልኦት መሓዙተይን እንዳተለቃሕኩ ይወስደሉ። ክሳብ እዛ ሰዓት ድማ ከም ማስቲካ ይሕይኸኒ ኣሎ። እዚ ኩሉ ተኣዚዘዮ ከይኣኽለኒ ድማ ንኹሎም ኣዕሩኽቱ ስለ ዘርኣዮም፣ ንሶም እውን ስለ ዝረኣዩኒ ከም ሰብ ከማን ኣይቆጽርዎን እዮም። ንኹሎም ፈተውቶም እንዳዕለሉ ሓንቲ ንጽልቲ ሰብ ገይሮምኒ። ክቡራት ኣሕዋተይ፣ ኣነ እዚ ኩሉ ከጋጥመኒ ከሎ በይነይ ኣብ ዕጽውቲ ገዛየ ተዓጽየ ኣሕሊፈዮ። ናብዛ መደብ ዝሰዶ ዘለኹ መልእኽቲ ድማ መታን ክትበልሓለይ ኢለ። ምፍቓር ማለት ምዕሻው ክብርኻ ኣሕሊፍካ ምሃብ ማለት ከም ዘይኮነ ከረድኣክን ይደሊ። ብፍላይ ኣብዚ ግዜ ክንደይ ኣለኽን ቪድዮ ከፊትክን ዕርቃንክን ነወዳት ተርእያ። እዚ ናይ መወዳእታ ንኽብርኽን ተጻራሪ ምዃኑ ባዕለይ ይምስክረልክን ኣለኹ። ዘኽፍኣልናን ዘጸብቐልናን ንፍለጥ። ምሳና ዝኸይድ ሰብ ከኣ ንምረጽ። ድላዮም ክንኮነሎም ክንብል ድላይና ኣይንርገጾ። ኣብ መወዳእታ ከምዚ ዝሓተክን ወዲ እቲ ዝደኸመ ብድንቁርና ዝተበልዐ ሰብ ምዃኑ ኣይትዘንግዓ። ነቲ ወዲ ከሲርክን ሓንቲ ኣይትኾናን ኢኽን። ክብርኽን ከሲርክን ሕልናኽን ዝወቕሰክን ግብሪ እንዳገበርክን ክትነብራ ግን እቲ ዝኸፍአ እዩ። ኣፍቃሪኽን ጽቡቕ ዝሓስብን በሊሕ ኣእምሮ ዘለዎ ሰብ ከምኡ ኣይሓተክን እዩ። ምናልባት ተሓቲትክን ወይ ምዘንኦ ወይ ድማ ከም ዘይከውን ኣፍልጥኦ። ብሓቂ ይብለክን ኣለኹ። ነብስኽን ስለ ዘርኣኽንኦም ክፍንፍኑኽን ክርሕቑኽን ክንዕቑኽን እንተዘይኮይኖም ፈጺሞም ፍቕሮም ኣይውስኹን እዮም። ሓንቲ መሓዛይ እውን ኣላ ከምኡ ዘጋጠማ። ብጣዕሚ ተፍቅሮ ዝነበረት ዓርካ ዕርቃና ምስ ኣርኣየቶ ካብታ ዕለት ጀሚሩ ክንዕቓን ክርሕቓን ጀሚሩ። ሓደራ ካብተን ዝተጋገና ኣሕዋትክን ተማሃራ። እዚ እንዳሰማዕኺ ዝተጋገኺ ድማ ወይለኺ። እዘን ቃላተይ ከም ትዝክርየን ከኣ ኣይጠራጠርን እየ። ክቡራት ሰማዕቲ፣ እዛ ጽሕፍቲ ቅድሚ ኣርባዕተ መዓልቲ እያ መጺኣትኒ። እቲ ዝተሰደደለይ ጽሑፍ ነዊሕ እኮ እንተነበረ፣ ብኸምዚ ኣገባብ ጸሚቐ ናባኹም ኣቢለዮ ኣለኹ። ነዛ ዛንታ ምስ ሰማዕኩ፣ ብቐጥታ ናብቲ ዘላቶ ዓዲ ንሓደ ዓርከይ ደዊለ ረኺበዮ። እቲ ዓርከይ ከኣኒ ከም ዝግበር ገይሩ ነቲ ወዲ ኣብ ትሕቲ ቀይዲ ከም ዝኣቱ ገይርዎ ኣሎ። ክቡራት ኣሕዋት፣ ንኸምዚ ዝሳቐያ ኣሕዋትና ብልክዕ ቃንዘአን ሰሚዕና እቲ ክንሕግዘን ንኽእል ንሓግዘን። ንስኽንከ ፍቱዋት ኣሕዋት፣ ካብዚኣ ብዙሕ ነገር ዶ ተማሂርክን ኣለኽን? ሓንቲ ማሕዛይ ለንቅና ሓንቲ ቪድዮ ሰዲዳትለይ። እታ ቪድዮ ኸኣ ሓንቲ ጓል ጥራሓ ከላ ሓደ ወዲ ከምዚባ ከምዚባ እንዳበላ ከሎ እያ ተርኢ። ኣነ ነዋልድ ከምዚ እየ ዝገብረን እንዳበለ እዩ ነታ ማሕዛይ ዝምክሓላ ነይሩ። ንሳ ኸኣ ከምዚ ብለኒ ኣሎ ኢላ ንዓይ ነጊራትኒ። ነዛ ጉዳይ ከቕርባ እንዳበልኩ ከለኹ ኸኣ እዛ ናይዛ ሓፍትና ዛንታ ምስ መጸትኒ ብሓንሳብ ናባኹም ከብለን ተገዲደ። እዛ ዛንታ ናይዛ ሓፍትና ምስ ኣንበብክዋ ኣብዚ ግዜ እዋናዊት ኣብ ርእሲ ምዃና ክትምህር ትኽእል እያ ኢለ ስለ ዝገመትኩ እየ እውን ናባኹም ዘቕርባ ዘለኹ። ኣነኸ ገለ ክብል ትፈቕዳለይ ዶ? ኣብዛ ሰዓት እዚኣ ቀንዲ ታርጌተይ ናብ ኣዋልድ እየ ከብሎ፣ ምኽንያቱ ዝያዱ ንዓኽን ዝጸሉ ጉዳይ ስለ ዝኾነ። ኣብዚ እዋን እዚ፣ እዚ ተርእዮ ግኑን እንዳኾነ እዩ ዝኸይድ ዘሎ። ባህልና ኣይኮነን፣ ከምዚ ይኮነን እንዳበልኩ ኣይኮንኩን ክገልጽ፣ እቲ ቀንዲ ገዳሲ ንሱ ስለ ዘይኮነ። ዋላ ባህሊ ከውጽእዎ ከለዉ እኮ ክንደይ ሊቃውንቲ እዮም ነቲ ሕብረተሰብ ተኺሎሞ። ዕርቃንክን ብቪድዮ ስለ ዘርኣኽንከ እንታይ ፍቕሪ ኢኽን ክትውስኻ ትሓስባ ዘለኽን? እንድዒ፣ እዚኣ ምሕሳብ ተድልያ ጉዳይ እያ። ወዲ ቅድሚ ስምዒቱን ድሕሪ ስምዒቱን ዝኾነ ዕርቃን ናይ ጓል ክርኢ ከም ዘይደሊ ግን ባዕለይ ይምስክረልክን ኣለኹ። ሓደራኽን ሰብ ኩና። ድፍረት ይሃልኽን። ብኸምዚ ዝኽሰር ወዲ ይከሰር። ሎሚ ከምዚ፣ ጽባሕ እውን ምድርባይ ከም ዘሎ ኣይትዘንግዓ። ኣሕ፣ እዋይ ኣነ ከምዚ ብኻ ገይረ እንዳበልካ ግን ጌጋኻ ኣይምለስን እዩ። ንዓኻ እያ እታ ወዲ ጌጋ ተብዝሕ ኣለኻ። ንጓል ክትብድል ከለኻ ኣዴኻ ዘክር፣ ሓፍትኻ እውን ዘክር። ኣየናይ ንሰብ ዝበደለ እሞ ናይ ሕልና ዕረፍቲ ረኺቡ? ኣየናይ ዝበደለ ኢኸ ሰላም ለይቲ ሓዲሩ? ዓገብ ዝሓወይ፣ ነታ ምንኣስካ ሓብሕባ፣ ኣብ ርእሲ ስደታ ሽግር ኣይትወስኸላ። ኣታ ብቪድዮ እንዳፈራራሕኻ ንፍትውቲ ሓፍትና ንጭንቀትን ባርነት ዝፈረድካያ ወዲ ድማ ብሓይሊ ኣምላኽ ናይ ኢድካ ኣይሰኣንካን፣ ካብቲ ኣቲኻዮ ዘለኻ እስሪ ቤት ከኣ ተማሂርካ ክትወጽእ ናይ ኩሉ ሰብ ድሌት እዩ። ምሕረት ይኣዝዘልካ እምበር እንታይ እሞ ክንብል ኮይንና። መንገድኻ ግን ረሲሑ ኣሎ። ካብ ጭንቀት ሓፍትኻ እንታይ ክትረክብ ኢኻ ነዚ ኩሉ በደላት ዝገበርካ? ንስኻ እውን ኣንታ ብሕጂ ክትጋገ ትሓስብ ዘለኻ። ካብ ጭንቀት ናይ ሰብ ዝርከብ ዋላ ሓደ ነገር የለን እሞ ጌጋኻ ሓደራኻ ካብ ነብስኻ ርሕቆ። ክቡራት ሰማዕቲ፣ ካብዛ ዛንታ ብዙሕ ተማሂርና ክንከውን ተስፋ ይገብር። ኣብ ኮመንት ድማ ውስኽ ኣብሉለይ። ንኣሕዋትና ምዕድ ነብለን። ንኣሽቱ ኮይነን ብዙሕ ይጋገያ ኣለዋ። መሊሰን ድማ ብጌግአን ሕማቕ ይውስና። እግዚኣብሔር ኣምላኽ ሰላም የብዝሓልና። ዘለናዮ ግዜ ይቐይረልና። ብሩኽ ምሸት ይግበረልና። ጽባሕ ኸኣ የራኽበና። ክሳብ ንራኸብ ግን ሰላምን ጥዕናን ንኹላትና።